ሓሳዊት በለኒ፣ እንታይ ኮንክ ትፈርሒ? መለያ እባ። ኣይፈርሕን እየ ቤኪ፣ ሓሳዊት እውን። ክብሮም ኣብዚ ገዛ ሓዲሩ ይፈልጥ? ጌሾ ከለኹ። ንስኺ ከለኺ ኸ? ኣታ ሓዲርክና ነርኪ? ኣብዚ ገዛ ደኣ ከይህሉ ሕጂ? ዋ፣ ፈትሺ። ክፈትዮ ዝርማድዮኺ። ኣርማድዮ። ክፈትዮ እንዶ፣ እሱ እንተዘየለ ክዳን ህሉ። ሳባ፣ የኽብረኪ እየ። ፈጋዕ ከይበልኩኺ ግን ውፂ። Thank you። እዚ ገዛ መን ገዚፈ ይኸይድ ሃልወለይ ዝበለትኒ። ስምዓኒ፣ ንመን ደቐርብ እዚ ገዛ? እስኻ ሓላዊ፣ ኣነ ተሓላዊ፣ ከምኡ ድዩ ዝመስለካ? እዚ ቁሑት እዚ እኮ ብገንዘበይ ዝተገዝአ እዩ። ብስጋ ተደሊኻ ድማ ንዓይ እኮ ትቐርብ ካባኻ። ሓንቲ መደናገሪት ፍጥረት ኮይና እምበር፣ ኤኮ፣ ኣታ ቀጣፊ፣ የላን ኢልካ ከተታልል፣ ንዑ ስዲ። እዚ ዝኸዶ ዘለኹ መገዲ እንድሕር ደስ ዘይበለካ፣ ግደፍዮ እኮ ክትብለኒ ትኽእል ኢኻ። ዮናስ፣ ቁሩብ ክትምዕደኒ ትኽእል? ጥዕና ኣለኪ ድዩ? ድሕሪ እንታይስ እግሪ እከብ ብሎ? ዝገበርኪ ጌርኪ ከይኣኽለክስ ሕጂ ዘይትምዕደኒ ክትብልኒ? ከዛብ! ዮናስ፣ ንዓይ ጸሪፍካኒ? ድሕሪ እዛ ሕጂ ዮናስ ኢልኪ ትመጺ፣ ምጽራፍ ኣይኮነን ካልእ ከማን ኣሎ። ውይ ዮናስ፣ ፈንጺግካኒ ናይ ብሓቂ ድዩ? ንገዛእ ርእስኻ ኣበይ ደንጒኻ ሎም መዓልቲ? ሎሚ ደኣ ቁሩብ። በቃ፣ በቃ፣ ወዲእና ኣለና። ምክብባር ጽቡቕ እዩ። ላስት ዎርኒንግ እዩ። እንድሕር ሕጂ ከምዚ ዓይነት ነገር እንተ ደኣ ተረኺቡካ፣ ካብ ስራሕ እዚ ኣብቂዕኻ ምዃንካ ትፈልጥ። ቴድሮስ። ከመይ? ከመይ? ደሓን ዶ? ኦ፣ ናይ ሰሙን እዚ ዘናንጣ እኮ ናበይ ኣንፈቱ ይፈለጥናዮ እንደለና። ንስኻ ጓለይ ኣርኪብኪ? ኤግዛም ቀሪቡና ከመይ ከመይ ኢልና ከም ዘለና ኣይፈለጥክን። ምስ ማናጀርኩም ግዳ ገለ ስራሕ ረኣየላ ዘይትብልዮ። የላ ግዜ ዘሎ። ንማናጀርና ብዛዕባኺ ኩሉ እዩ ዕሊለየ። ምሸታዊ ከም ትምሃሪ ምስ ነገርክዎ እሞ ኸኣ ናይ ብሓቂ እዩ ኣድኒቐኪ። ሕጂ መበገሲ ረኺበ ስለ ዘለኹ ብዛዕባ ስራሕኺ ኸኣ ከዘራርበ እየ። እንታይ ኣሰቲ? ከምታ ናይ ኩሉ ግዜ። ካፕቺኖ ምሽ? እንተ ደኣ ሎምስ? በይንኺ መጺኺ ድዩ ትሕቶ? እወ። ድሕሪኹም መቕርሒ በሊ። እቡት ጉዳይ። ኣይሰምዕናን ንቕዳ። ክልተ ግበር እየ ናብኣ ከለኺ። ኣሕፊርካያ እንዲኻ ጸኒሕካ። ዓርክኺ እየ ዝመስላ ምሽ? ዓርከይ ደይኮንካን። ዋ። ኢሂ። ደይ ተደናጊረ። ኣብ ምንታይ እቲ ምድንጋር? ማለተይሲ ዓርከይ ደይኮንካን። የዕሩኽ እባ። ቴድሮስ ደኣ ተደናጊሩ እንድዩ ጸኒሑ፣ ግን ኣረዲኤ። ክልተ ካፕቺኖ ደይኮንክን ኢልክኒ? ጽቡቕ ኣለኹ ጓለይ። ባዕላ መምጽኢት ደርፊ፣ ባዕላ መጥፍኢት ደርፊ ኣይትስምዒ። ዋ። ኦኬ። እምበይተይ ሳራ ኸ ደኣ ናይ ደሓን ድየን ጸዊዐናኻ ጸኒሐን? ናይ ሳራስ ደሓን ነይሩ። ናይ ክብሮም ነገር እዩ ዘሕዝን በጃ። ከመይ? ከመይ ድዩ ነገራቱ? ክብሮም ሎሚ ስራሕ ኣይወፈረን። ከም ዝተዓዘብክዮ፣ እዚ ወዲ ክሬዲት ኣጥፊኡ መዋራዘዪ ዝጠቕሙን ዘይጠቕሙን ይኸውን ኣሎ። የዕሩኽቱ እንዲኹም ሓሚቕኩም። እንታይ ዘይገበርና? መኺርና፣ ምዒድና። ዘይሰምዕ ሰብ እንተኾይኑ ግን ሳዕቤን ናይ ስጉምታቱ ባዕሉ ይስከሞ። እንታይ ይመስለካ? ሶሪ። ኣይትሓዝለይ ክኾልፈኪ። ሳባ ትበሃል መሓዛ ሰናይት ንዓይን ንተኽለ ወዲ ሓቡኡን ሓደ ዓርክና ድማ ኣሎ ኣይትፈልጥዮን ኢኺ ደኣ እምበር ረኺባ እዚ ወዲ እንታይ ክሳብ ዝኸውን ኢኹም ትጽበይዎ ዘለኹም ትብለና። ንሕና ኸኣ ኣክንዲ ዝመዓድናን ዝመኸርናን ከም ዝጸልኣና ንነግራ። ባዕላ ኸይዳ ትዛረቦ፣ ረኺባ ትዛረቦ። ኣበይ ትሓድር ኣለኻ ትብሎ። እንዳ ኣዕሩኽተይ ይሓድር ኣለኹ ኢሉ ገልጸላ ወዲ። ንሳ እውን ክዒባቶ። ክሳብ ዝስምዖ እያ ተዛሪባቶ። ስለዚ እንታይ እየ ክብለኪ ኣስቴር? ንሕና ፈተውቱን ኣዝማዱን ኣዕሩኽቱን ፈቲና። ኣቦኡ ከይተረፉ ስራሕ መጺኦም መኺሮሞን ምዒዶሞን። ኣይሰምዕን እዩ ግን። እሱ ደኣ ይርድአኒ እዩ። ፈቲንኩም ትኾኑ። ግን ክትደኽሙ የብልኩምን። ደሓር ከኣ ከምዚ ትብሎ ዘለኻ፣ እዚ ወዲ ሚዛኑ ሚዛን ክንቲት ይኸውን ኣሎ። ገለስ ግበሩ እምበር። ኣይ ኣስቴር፣ እንታይ እሞ እቲ ዝግበሮ? እምበይተይ ሳራ ከ ደኣ እንታይ ክትብለካ ጸኒሓ? ሳራ መጻወድያ እያ ተዳሉ ዘላ። ከመይ? ንሱ ክፍርመሉ ዝግብኦ ባንክ ዝኣቱ ገንዘብ ኣሎ። ሕጂ እሱ ብዘይ ምምጽኡ ንማናጀር ከይዳ፣ "ኣነ እዚ ገንዘብ እዚ እንታይ ክገብሮ እየ? ኣነ ሓላፍነት ኣይስከመሉን እየ" ክትብሎ ደልያ። ኣነ ኸኣ፣ "ሓንሳብ ተዓገሲ፣ ጽንሒ፣ እመጽእ እኸውን፣ ገለ ጸገም ኣጋጢምዎ ከይከውን" እብላ። እንታይ ደኣ እሞ ኢላትካ? ንዓይ እኮ ዝሓልፈለይ የብለይን። ንወዲያ መን ክዕሾ ኢለ እየ። ቅድሚ ሕጂ ዝዓሸኽዎ ኣይኣኽለንን ኣይትብለኒ? ንሓንቲ መዓልቲ ዘይትጽመም። ኣነ እውን ከምዛ ዝበልካያ ንሓንቲ መዓልቲ ተጸመም እየ ኢለያ። ግና ሰሓቓ ትፈልጥዮ እንዲኺ። ጎማጺጻቶ ዶ? ሕጂ እየ ዝረኽቦ ኢላ። ኣግሂዳ ከምኡ ኢላትካ? ኣብ ገጻ ኣንቢበዮ። ስተይ እሞ ንኺድ በጃኺ። EMR እቲ ዝነበሮም ዕዳ ከፊሎምና ኣለዉ። ኦ፣ ጽቡቕ፣ ጽቡቕ። ብካሽ እዮም ግን ከፊሎምና። እንታይ እሞ ጸገም ኣለዎ ድዩ? እዋእ፣ ጸገም ኣለዎ እምበር። ከመይ? እቲ ገንዘብ መን ክቕበሎም? መን ክቕበሎም? መኣስ እዮም ድህቡና ንብል ኔርናሲ መን ክቕበሎም? እንታይ ሕቶ እዩ እዚ? ኣነ ፈሪመ ክቕበል ኣይክእልን እየ። ስርሐይ ኣብ ባንክ ምእታው እዩ። ክብሮም ዘይቅበሎም? ንሱ እንድዩ ፈሪሙ ዝቕበል። ክብሮም የለን። ኣበይ ከይዱ? ኣይወፈረን። ኣይወፈረን? ጉድ። ኤደን። ኣየ፣ ከመይ ኣለኺ? ጽቡቕ፣ ከመይ ኣለኻ? ኣላሊኽኒ ዘለኻ? ዋ፣ ዓርከይናስ ምሽ? ኣይትጋገኺ። ዓርኩን ወዶምዎን። ጽቡቕ። እንታይ ደኣ ምስ ሻንጣኻ ሕጂ ዲኺ ትኣትዊ ዘለኺ? ዋ፣ ሕጂ እንድየ ዝመጽእ ዘለኹ። ገዛ ከማን ዘይኣተኹ። ገዛ በጻሕኺ? እወ። እሞ ሻሂ ዶ ንስተ? ወይ፣ ኖ፣ ኖ፣ ሕጂስ ገዛ ክኣቱ ካልእ መዓልቲ። ቁሩብ ከዕልለኪ ደልየ ስለ ዘለኹ፣ ሓንሳእ ሻሂ ንስተ። ኦኬ። እንታይ መስለኪ ኤደን፣ ብጉዳይ መርዓ ሃና መጺኺ ክትኮኒ ግምታት ኣለኒ። መርዓ ሃና? እወ፣ ሃና መሓዛኺ። ፈሊጥካ ኣለኻ ማለት እዩ? ዮናስ ከ ፈሊጡ ኣሎ? ፈሊጡ። ጽቡቕ፣ ጽቡቕ ጌራ። ጽቡቕ፣ ጽቡቕ ትብሊ ኣለኺ ኤደን። ጽቡቕ ተግባር እዩ። ኣየናይ ተግባር? እቲ ዝግበር ዘሎ መርዓ። ኤደን፣ ንስኺ ዓርኪ ሃና ኢኺ፣ ኣነ ዓርኪ ዮናስ እየ። እቲ ዝግበር ዘሎ መርዓ ክልቴና ፈሊጥና ኢና። ሕጂ ኣይንተሓባበር። እዛ ሃና ትገብሮ ዘላ ተግባር ምስ ስነ ምግባርና ዝኸይድ ስለ ዘይኮነ፣ ኣብ ሓዲኡ ክትወድቕ ኣለዋ። ኣነ ጽቡቕ ዝበልኩኻ ብዛዕባ ዮናስ ምፍላጡ እዩ። ብዛዕባ እዚ መርዓ እሞ ንሕና እንታይ ኢና ክንብል? ሃኒ ባዕላ ተረዳዲእና ንገብሮ ኣለና እያ ኢላትኒ። ስምዑ እሞ፣ ሃና እቲ ሰብኣይ ንወጻኢ ክወስዳ ነብሳ ትሸይጣ ኣላ ማለት እኮ እዩ። መታን መሰጋገሪ ክትጥቀመሉ እምበር ፍቕረይ ምሳኻ እዩ ዘሎ ትብሎ ኣላ። እዚ ረሳሕ ተግባር እዩ ኤደን። እዚ እናረኣና እንዳሰማዕና ከመይ ጌርና ትም ኢልና ንርኢ? ልዕሊ ኩሉ ሕልናና ከይወቕሰና። ጽቡቕ ኣለኻ። እቲ ቀደም ክትነግረኒ ከላ እኮ ኩሉ ስርሓ ከም መንፍዓት እየ ዝሓስቦ ነይረ። ሕጂ ግን ብውሽጠይ ክሓስቦ ከለኹ እንታይ እያ ትገብር ዘላ እዛ መሓዛይ ክብል ጀሚረ። ምእንቲ ግዝያዊ ጥቕሚ ጽቡቕ ባህልና ይጠፍእ ኣሎ። ስነ ምግባርና እውን ይዓኑ ኣሎ። ይርድኣኒ እዩ። ግን ሕጂ ኣብ ውዱእ ነገር እሞ እንታይ ኢና ክንገብር ንኽእል? ኣይተወድእን። ከም ርእይቶይ ሃና ሓዲኡ ክትመርጽ ኣለዋ እዩ። እንታይ? ወይ ነቲ መርዓ ኣቋሪጻ ምስ ዮናስ ክትቅጽል ኣለዋ፣ ወይ ምስቲ ናይ ወጻኢ ብእምነት ቃል ኪዳን ክትገብር ኣለዋ። ነዚ ኸኣ ንስኺ ጥራሕ ኢኺ ክትምዕድያ ትኽእሊ። ተረዲኤካ። ንሕና ሓላፍነትና ነውርድ። ኣንበሲት፣ ልዕሊ ኩሉ ሕልናና ነቕስን። ዘሙይ ሓወይ፣ ተሸጊረ እንድየ። እንታይ ኣጋጢሙ? እቲ ጸገም ብዙሕ እዩ። ካባኻን ከምዚ ከማኻን ተለቓቒሐ ሽግረይ ክፈትሕ ተሓጋገዘኒ። 15,000 ጥራሕ ሃበኒ፣ ቀልጢፈ ክመልሰልካ እየ። ኣንቲ ብርኽቲ ሓብተይ፣ ንስኺ ዘይተሓገዝኪ መን ክሕገዝ? ገንዘብኪ ዘይጠዓመ ከ መን ኣሎ? ግን ግን እንታይ ክትብል ደሊኻ? እወ፣ ኣነ ንባዕለይ ሊቸንሳይ ኣብ ባንኪ እዩ ተታሒዙ ዘሎ። ካባይ ወሲዶም ዘይመለሱለይ ሊስታ እንተዘርእየኪ። እዚኣ ኢደይ ዘሙይ፣ ኣሽሓተይ መዚዘ ህበካ ከም ዘይነበርኩሲ ንሕማቕ ግዜ ዘይትኸውን። ሽኩረን። ኣለኻ ዲኻ ደኣ? ኣለና፣ ኣበይ ክትጠፍእ ኢልክና? ሓደ ጉዳይ እንድየ መጺአካ። ንስኻ ናይ ንግሆ ኢኻ። ቅድሚ ሰብ ዝፈልጠካ ክትኮነኒ ኢለ ኸኣ ቀሪበካ። ኣምላኽ ኣይፈቐዶን፣ ኣብ ሓዳር ኣይተበጽሐን። ሓዳር ጌርካ ግን ኣይቀበጽኩኻን። ዘይትቕበጽ ኮንካኒ። ስጋብ ሕጂ ከም ጽላሎትካ ደድሕሬኻ ስዒበ። ክሓልፈለይ ተጀመረ እውን ኣይረሳዕኩኻን። ኣነ ኸ ረሲዐኪ? ምሳኺ የለኹን። ከመይ ድዩ ትምህላው? ሰበይትኻ ኣቐሚጥካ። ምስ ክብሮም ሃሊኺ ዶ ኣይኮንክን ከምዚ ዘለኺ? ሕጂ ዝተኸኽ ዘበለና ዘረባ እሞ ንግደፎ፣ ኣብ ጉዳይና ንእቶ። ሕራይ ንእቶ። ኣጸቢቑ ክሓልፈለይ መደብ ምስ ኣውጻእኩ፣ ሓቢርና ክንህፍትም መሻርኽቲ ክትኮነኒ ንዓኻ እየ መሪጸ። ሓሳበይ ተቐቢልካዮ፣ ልዕሊ 1 ሚልዮን ተለቂሐ ስራሕ ጀሚርና። እቲ 1 ሚልዮን ሚልዮናት ክወልደልና ዝነበረና ሕልሚ ግን በኒኑ፣ ኣነ ኣብ ዕዳ ኣትየ። ኣነ ኸ? ናተይን ናትካን በበይኑ እዩ። ከመይ ኢሉ? ይብለካ፣ እንታይ ዶ ወጺኻሉ ኢኻ? የሕሊፍክለይ እምበር ብጥርሑ ድዩ? ሕጂ እንታይ ማለትካ? እቲ ወርቂ ብሓባር ሸሚትናዮ። ብሓባር ሸይጥና ኸኣ ብሓባር ክንከስብ እዩ ነይሩ እቲ ሕልሚ። ስለዚ? እሞ ሕጂ እንታይ ንግበር? ኣነ ኸ እንታይ ይኹን? ካባይ እንታይ ትደሊ? ገንዘብ። ክንደይ ዝኸውን? ሓደ 50,000። ካበይ? ወላ ትልቅሓለይ። እቲ ሊቸንሳ ብሽመይን ብሽም ሰበይተይን ምዃኑ ትፈልጢ ኢኺ ሓደ። ደሓር ከኣ በዚ ሎሚ ዘለቅሓካ ሰብ ዶ ኣሎ እዩ? ኣነ እንታይ ደይ ገይረ? ኣለቂሐካ እንዴ? ከምኡ ድዩ? ከመይ ደኣ? ከምኡ ይተረድኣንን። መጀመርያ ኣብ ደይ መደበይ ኢኺ ኣእቲኽኒ። እቲ ስምምዕ ከኣ ብናትኪ ገንዘብ ሸሚትና፣ ኣብ መኽሰብ ከኣ ክትርእይለይ ደይኮነን ነይሩ እቲ ውዕል? በስመ ኣብ ወወልድ ወመንፈስ ቅዱስ። ከመይ ቀኒኺ? ከመይ ቀኒኺ? ብሓደ ሲርየስ ጉዳይ ደልየኪ ነይረ። እንታይ ነይሩ? ናይ ሞትን ሕየትን ጉዳይ። እሞ ንዓናይ ገዛ ታክሲ ገይራ። ናይ ብቐዳማይ ከኣ ሶሪ። ንስኺ ኣቕሪብኪ ሓሊኺ ተዛረብክኒ። ኣነ ግን ብውሽጠይ ብዙሕ ጸገማት ስለ ዝነበረኒ ብኻልእ እየ ነዲደ። ክገብሮ ዘይግብኣኒ ገይረ። ብድሕሬኺ ነብሰይ ጸሊኤያ። ብጓሂ ጣቕ ኢለ። ይቕረ በልለይ ሳቢና። ናይ ልቢ መሓዙት ኢና። ኣይትደፍኢ። ናይ ልቢ መሓዙት ኣብ ልበን ቂም ኣይተሓሓዛን እየን። ኮፍ በሊ። ንስኺ ተፈለኺ ኢኺ ሳቢና። ኣካይዳኺ ትፈልጢ፣ ነብስኺ ትመርሒ፣ ነብስኺ ትኣምኒ። ንዓይ እሞ ረኣይኒ። ተሰሓቕኩ ሆይ ሆይ ተበልኩስ ሕጉስቲ መስል። ሕጉስቲ እንዲኹ። ውሽጠይ ግን ሕጂ ውሽጠይ ውሻጠ እዩ ትብል። ቡን እንዳሰተና ኩሉ ከተዕልልኒ ኢኺ። ራብዓይ ስክር። ሰኽትትያ። ከምዚ ዝበለ ሽግር ትወድቂ ኢለ ኣይሓሰብኩን። ውሕጅ እንዳሰሓቐ እዩ ዝወስደካ ከም ዝበሃል ኮይኑ፣ ነቲ ሓደ በቲ ሓደ እናኸፈልኪ ኣብ ሰፍ ዘይብል ሽግር ወዲቕኪ። እቲ ካብ ሰባት ዝተለቃሕክዮ ውሑድ እዩ። እቲ ናይ ባንክ ግን ብዙሕ እዩ። ወለዱ እንዳወሰኸ ምስ ከደ ኸኣ ካብ ዓቕምኺ ንላዕሊ ኮይኑ። ፕላስ ብምትላል እውን ከሕትተኪ እዩ። እቲ ዓቕሚ ሓሲበ ይብልካ። ከምዚ ክብለኪ ዝጸናሕኩ እየ። ዓቕምኻ ተረኺብካስ ተመስገን ምባል እዩ ጽቡቕ። ኣብቲ መጀመርያ ንግዲ ክጅምር ከለኹሲ 100 200 ተኸሲበ ዝሕጎሶ ዝነበርኩ ክነግረኪ ይክእልኒ። ኣሽሓት መኽሰብ ከለኒ እውን ጽቡቕ ነይረ። ሓንጎለይ ናይ ኣማኢት ኣሽሓት መኽሰብ ክሓስብ ምስ ጀመረ እዩ እቲ ጸገም መጺኡ። ኣብ ንግዲ ኸኣ ምኩልላስ ኣሎ። እቲ ሓደ ነቲ ሓደ እናቐተለ እዩ ዝነብር። ኣነ ኸኣ ክኹለስ ከይኩለስ ተኾሊሰ ብለኪ። ምቕሉል ናብራ ዶ ከምዚ ናትና ይሓይሽ? ወይ ስጋዋማ፣ ናትኪ ደኣ እሞ ምስ ክብረቱ እንድዩ። ንስኻትክን እኮ ንስኽን ሰናይትን ኣነ ጽቡቕ ዘለኹ እዩ ዝመስለክን። ኣምላኽ ምቕያም ጽቡቕ ኣይኮነን፣ ስጋብ ዝቕሩብ ግዜ ጽቡቕ ነይረ። ምስ ተሳዕኹ እዩ እዚ ኩሉ ጸገም መጺኡ። ደሓር ከኣ ዘጋግዩ ብዙሓት እዮም። ኣነ ስለምንታይ እየ እንድዒ ኣይፈልጥን፣ ገንዘብ ብዙሕ ኣይፈቱን። እንድዒ የፍርሓኒ እዩ። ግን ይብዛሕ ይውሓድ ኣካየድኡ፣ ኣብ ርእሲኡ ድማ ብኸመይ ትሕዞን ተውጽኦን ምፍላጥ። ከም ዘዕለልክኒ ናትኪ ሽግር እውን ኣብዚ እዩ። ኣብ ርእሲኡ ድማ መሳርሕትኻ ማለት መሻርኽትኻ ዘይምፍላጥ። ንዓኻ ዘይኮነስ ገንዘብካ ደልዮም ዝቐርቡኻ ሰባት ከተለሊ ኣድላዪ እዩ። ኣቐዲመ እንተዝፈልጥ ነይረ ገለ 25 ሽሕ ምስ ረኣኹልኪ። እሰን ግን ንመጽሓፍ መሕተሚ ከፊለ እየ። ሕጂ ግን ገለ ነቲ ስንኩል ሓገዝ ትኹነኺ 5,000 ኣለዋ ናይ ኣብርሃመይ። እዚኤን ተቐበለኒ ትብልዮ እሞ ዝተረፈ ኸኣ ስድራ ተሰዱድለይ ኣብዚ ቀረባ ግዜ ገለ ንገብር። ከምዘይትጭክንለይስ ነብሰይ ነጊርኒ። ልዕሊ መሓዛ ኢኺ። ኣዴኻ ዝወለደትልካ ካብዚ ንላዕሊ እንታይ ትገብረልካ? የቐንየለይ ሳበይ። ካብዚ ወዲ እኮይ ተተገላጊለ ደኣ እሞ ቀሲና ማለት እኮ እዩ። ገለ ካብ ገለ ሰባት ተረኸብኩ ከኣ እቲ ሳቢና። እዋይ፣ ኣቲ ብፍርሒ እኮ ከይደቀስኩ እየ ዝሓድር። ኣበይ ክዶ ትፈርሒ ኢኺ? ውይ፣ እንታይ ድዩ መስለኪ? ክንዲ ቀላሚጦስ እንድዩ ዝኸውን። ክሓርቕ ከሎ ነዚ ከንፈሩ ፈርፈር እዩ ዘብሎ። በዚ ምርኩሱ ሰለል ሰለል እንዳበለ ክመጽእ ከሎ እኮ፣ ኣቲ፣ ኣቲ ኣነ እኮ ኣብ ቅድሚኡ ጭዋ እየ ዝመስል። ኣቲ ቤኪ ሽኮር፣ ክትስሕቂ ከለኺ ኢኺ ደስ ትብል። በጃኺ ለኪ፣ ኣብ ቅሱን ህይወት ክትምለሲ ኢኺ። ንግዲ ክሳብ ክንድዚ ዘሸግረኪ ትኾኒ ዘይትገድፍዮ፣ ዓቕምኺ ዘይትገብሪ። ደሓር ከኣ ነብስኺ እለይ። እዛ ሰዓል ተጠንቀቕላ፣ ክዳን ኣይተርቅቒ፣ ህድእ ከኣ በሊ። ኣቲ ነብስኻ ምእላይስ ደሓን ነይሩ። እንተ ህድእ ምባል እሞ ኣይተዓደለን። ቤኪ። ውይ ኤዱ መሓዛይ፣ ኣካይዳ ቀይርኪ። ኣካይዳ ጥራሕ ኣይኮንኩን ቀይረ። ኬፍ ኣለኪ። ካልእ ደኣ እንታይ ቀይርኪ? ርእሲ። እንታይ ርእሲ? ኣይተረዳእክን ርእሲ። ትዋራዘየለይ ዲኺ ዘለኺ? ኣብርህለይ ዘይትብልኒ። ውይ ኣብርሀት፣ ሕራይ በሊ ኣብርህለይ። ኣካይዳ ቀይረ፣ ኣተሓሳስባ፣ ኣጣምታ እውን ቀይረ። ዋ መጺኺ። እሞ ሸሞንተ ሕግታት ናይ ስቲቭ ቆራጡ ሰሪሐን እየን በልኒ። ናይ ስቲቭ ፕላስ። ፕላስ ዋት? ፕላስ ሳዋ። ሃኒ መሓዛይ፣ ቅድሚ ደገ ምኻድ ኮላ ንሓንቲ ወርሒ እንተ ትኸዲ ነይርኪ ሳዋ፣ ኣብ ህይወትኪ ብዙሕ ለውጢ ምስ ረኸብኪ ነይርኪ። ዋ ኣቲ ሳዋ ትብልኒ? ካልኣይቲ ሙሴ ወደኮይ ኣብዚ ኸኣ ረኺበ። በሊ እዛ ሓፍተይ ከይመሰየ ደኣ ዘዘምጻና ንግበር። ሙሴ መጺኡ ድዩ? ያ ሙሴ ኣላ መጺኡ ቀንዩ። ብዕረፍቲ ስለ ዝኾነ ሓቲቱ ንሓጺር መዓልቲ ግን ቀልጢፉ እዩ ከይዱ። ዋይ ሙሴ፣ ከመይ ኣለ ነብሱ? ዋ፣ ክንዲ ገለ ኮይኑ። መኣዛየ፣ ኣንታ ሙሴ ወደይ፣ ንሕና ንገድሊ በርቲዕዎ ዓቢሩ ይኸውን ኢልና ብኣኻ ንሻቐል፣ ንስኻ ኸኣ መሊስካ ጎቢዝካ እንታይ ድዮም ዘብልዑኹም? ተበለቶስ። መኣዛየ፣ መግቢ እኮ ኣይኮነን ዘህጥረካ። ሰብ በቲ ዝገብሮ ንጥፈታት ዕጉብ ተደኣ ኮይኑ ልዕሊ መግቢ እዩ። ኣነ ኸኣ በዚ ነዛ ሃገር ካብ ቁጠባዊ ድሕረትን ድኽነትን ንምንጋፍ ንገብሮ ዘለና ጻዕሪ ሕቡን ስለ ዝኾንኩ ልዕሊ መግቢ ህጢርኒ ኢልዋ። ሓቁ እንድዩ፣ ኣብቲ ዝካየድ ልምዓት ብኣካል ክትሳተፍ ከለኻ መዓት እዩ ሞራል ዝኾነካ። ስምዕባ፣ ሙሴላ ደኣ ብምንታይ መጺኡ ነይሩ? በዚ መርዓኺ ድዩ? ዎ፣ መርዓ ደኣ ዘይሰምዐ? ሰኑ ሓፍተይ ኣብ ሓዳራ ሕማቕ ከም ዘላ ምስ ሰምዐ ዕረፍቲ ሓቲቱ እንድዩ መጺኡ። ንኽብሮም ዝገበሮ ክጥሕሮ ክጥሕሮ እኳ እዩ ደልዩ። እስኻስ ክንዲ ሰብ ኣኺልካ፣ ወሊድካ ዘሚድካስ ከም ሽንቲ ገመል ንድሕሪት ትምለስ? ዝርጋን ሕሸን ኢልካ እታ ዝሩግ? ሉል ዝመስል ቆልዓ ወሊድካ ንዑ ከቕርቦ ኣይትሓስበሉን ዲኻ? ሰናይት ምስኪን ከ እንታይ በሃሊት? ነዛ ቅድስቲ ቆልዓ እዚኣ ገፊዕካ ጽባሕ ንግሆ ቀሲንካ ክትነብር ትሓስብ? እንታይ እሞ ዘይበሎ ተሪፍዎ ቅልጥ ቅልጥ እኳ እዩ ቢልዎ። ጽቡቕ ገበሮ። ኣንበሳ እንድዩ ሙሴላ። ሙሴ ሓወይ እኮ ቀደም ኣብ ገዛና ኣይዛረብን እዩ ነይሩ። ሎሚ እዚ ኩሉ ዘረባ ካበይ ከም ዘምጽኦ ገርመኪ እዩ። ካብዛ ኣገልግሎት ኢሉ ዝወጽእ መልሓስካ ኣውጽእ። ኣወዳድቓ ቃላት ዲኺ ትብሊ? ነጥቢ ዘረባ ዲኺ ትብሊ? እንድዒ፣ እቲ በረኻ ገለ ኣለዎ። ካብ ኩሉ ኩርናዓት ናይዛ ሃገር ኩሉ ዓይነት ሰብ እንድዩ ዝራኸብ። ብዙሕ ተመክሮታት ኢኻ ትለዋወጥ። በረኻ ዩኒቨርሲቲ እዩ ሃኒ። የብልሓካ ይልውጠካ። ክሓተኪ እባ። ወይ ኤዱ መሓዛይ ሎማዓንቲ ገለ ኢኺ ኮንኪ እስኪ ሓደ ሕተትኒ። ክልተ ጨራሩስ ብሓንሳብ ክትቀትል ትኽእል ዶ? ናይ ምንታይ ጨራሩ? ዮናስን እዚ ቦኽ ናይ ኣሜሪካን። ካብቲ ገንዘብ ደሊኺ፣ ካብቲ ኸኣ ፍቕሪ። ኤደን ኣይትጋገይ። ኣነ ካብ ዮሴፍ ብጀካ ንወጻኢ ከስግረኒ ካልእ ዋላ ሓንቲ ገንዘብ ዝደለኽዎ ነገር የብለይን። ንሱስ ቅድሚ ሕጂ ነጊርክኒ ነይርኪ ኢኺ። በቃ እሱ እዩ ሕልመይ። እሞ እዚ ክልተ ድልየታት ብሓንሳብ ክማላእ ይኽእል ዶ? ይማላእን ፈረቓን፣ እንታይ ዶ ተሪፍዎ እዩ? ኔለኪ ጽባሕ ሰንበት መርዓ ክውዳእ እዩ። እዞም ኣያይ ኣሜሪካ ከይዶም ወረቓቕተይ ከሰላልጡለይ እዮም። ወረቓቕተይ ኣሰላሊጦም ምስ ሰሓብና ኣነ ኸኣ ንዮናስ ክስሕቦ እየ። ብድሕሪኡ ቻው። ቻው ንኣቶ ዮሴፍ። በቃ። ዮናስ ከይኣምነኪ ዶ? ቁሩብ ምጥርጣራት ኣለዎ። ስለዚ ፍቕርኺ ምስ ዮናስ ሙሉእ እዩ ዘሎ ማለት እዩ። ሙሉእን ፈረቓን። ዮሴፍ ከ? ዋእ፣ ፍቕሪ ዝበሃል የብለይን እናበልኩኺ። ብዛዕባ ፍቕሪ ኣይኮንኩን። እንታይ ደኣ ካልእ? ትኣምንዮ ዲኺ? ሃነይነይ እንድየ ቢለዮ መሓዛይ። ትርእዮ እንዲኺ ዘለኺ ክሕልወኒ ከፊእዎ። ማራ ፍቕሪ ሒዝዎ ኣሎ። ደቂ ተባዕትዮ ኣይእመኑን እዮም ሃኒ። ናይ ብሓቂ ኣሚኑኪ ኣሎ? ናይ ተዋስኦ ከይከውን። ኣይትጠራጠሪ፣ በዝስ ረጊጹ እዩ። ክንደይ ድዩ ዝገብረለይ ዘሎ? እንታይ ዘይከደነኒ፣ እንታይ ዘይሰለመኒ፣ ኣበይ ቦታ ዘየዛወረኒ? ዋው፣ ፋንታስቲክ። ናይ ብሓቂ ዝድነቕ እዩ ምሽ? ያ፣ ገለ ኣዕሩኽቲ ኣለዉ፣ ነዚ መገዲ ዓሰብ ዝረኣይዎ፣ ብዛዕባ እዚ ይነግሩኒ ነይሮም። ዮሴፍ ባሕሪ ስለ ተድንቕ፣ ፕሊስ መገዲ ዓሰብ ከይረኣኻ ከይትመጽእ እዮም ዝብሉ ነይሮም። ኣብ ኣሜሪካ ዘለዉ ኣዕሩኽትኻ ድዮም? ያ፣ ኤርትራውያን። ሓቂ ሓይሽ፣ ስለምንታይ ማዕረ ክንድዚ ግምት ትህብዎ ይብል ነይረ። ኣነ ከማን ዮሴፈይ ብዛዕባ ጽርግያ፣ ብዛዕባ ባሕሪ፣ ጎልጎል ጎቦ ክዛረቡ ከለዉስ ከምዚ ፍጹም ኣይጽበዮን እየ ነይረ። ሕጂ ግን ንዕናልካ ዘምጻእካኒ ናይ ብሓቂ ኢኻ ዓዊትካኒ። ኦኬ፣ ቴንክ ዩ። ኣሜዚንግ። ነዚ ክርኢ ከለኹ እንታይ የዘኻኽረኒ መስለኪ? ኣብ ኣሜሪካ ሰፋሕቲ ናይ ሕርሻ ቦታታት ኣሎ እንድዩ። ነዊሕ ጽርግያ የማነ ጸጋሙ ግሪን ኣትክልቲ፣ ብኡ ሰንጢቕካ ክትሓልፍ ከለኻ ዝሓድረካ ስምዒት፣ ዋው። ከምዚ ፊልም ንሪኦ ድዩ ዮሴፈይ? ያ፣ ኤግዛክትሊ። ኦ ማይ ጋድ። ሪእሞ እዚ ቦታ እቲ ንባህሪ ተድንቕ፣ እቲ ሓደ ኸኣ ነቲ ነዚ ዝሰርሑ የሕዋትናን ኣሓትናን ተድንቕ። ክንድዚ ዝኣክል ነዊሕን ናው ጽባቐን ብውሽጢ ዓቕሚ ተሰሪሑ ክትብሎ ናይ ብሓቂ እዩ ዘገርመካ። ሙሴ ወዲ እኮ ብዕረፍቲ ክመጽእ ከሎስ እንታይ ይብለኒ መስለካ? ኣቲ ርእሲ ኩቦ ካብ ኣስመራ እስከ ውጽእ በሊ። ኣብዚ ኮንኪ ዕርምርም ኣይትበሊ። ሃገር ብጽርግያ ተማታቲራ እያ ዘላ። ኣያታት ክንሰርሖ ዘለና ተኣምራት ክትርኢ እንድሕር ደሊኺ ናብዚ ገጠራት ገጽኪ ተዛወሪ እዩ ዝብለኒ። ያ፣ he is right. You know፣ ውጽእ እንተዘይንብል እኮ ነዚ ኩሉ ጸጋታት ኣይምረኣናን። ኣነ ከ እንታይ ይብሎ ነይረ? ኪዳታ ዓዲ ማለት ኣሜሪካ እዩ እምበር ካልእ ስቕ ኢልካ ይብሎ ምሽ? ኣቲ ኣሜሪካውያን እኮ ደም ርሂጾም ለፋዕ ኢሎም እዮም ኣጥርዮሞ። ኣምላኽ ዕድመ ሃብኪ እምበር ኤርትራ ዓድና ካብ ሓጺር ግዜ ከመይ ከም ንገብራ ክትርእይኒ ኢኺ። ርእሲ ዕሉ እብለኒ። ሓቂ እንዲኻ እሞ ርእሲ ዕሉ እንዲኻ። ዋ! ዋው! ኣብ ህይወተይ ሙሉእ ኢና ከምዚ ዓይነት ላንድስኬፕ ርእየ ኣይፈልጥን። ናይ ብሓቂ ኬፍ ኣለዎ። ካብዚ ክሳብ ኣስመራ ኢና፣ ካብ ኣስመራ ክሳብ ኣብዚ ርኢናዮ ዘለና ሃኒ ደምርዮ እሞ። ፋንታስቲክ። ናይ ብሓቂ ሃገርና ሞር ዛን ኢናፍ ጸጋታት እዩ ዘለዋ። ሉክ፣ ሉክ፣ ሉክ። እንታይ፣ እንታይ? ያ፣ ሃኒ፣ ይነውረ ሰገን። ትፈልጥየን ዲኺ? ርእየን ኣይፈልጥን እየ፣ ብስእሊ እየ ዝርእየን ነይረ። ኣበይ ኣለዋ? This way, this way. You know፣ ከምዚ ጻዕዳን ጸሊምን ገመል ዝመስላ። Look it, here it is. ዋው! ዮሴፍ፣ ሰገን ክሳብ ክንድዚ ድየን ገጀፍቲ? ያ፣ ያ። በጃኻ ንዓናይ ንቕረበን፣ ቀሪብና ንርኣየን። ያ፣ ክንከደን ኣለና። ነዚኤን ክስእለን ኣለኒ። ማእለያ ዘይብሉ ገንዘብ እዩ ዘጥፍኣለይ ዘሎ። እዚ መርዓ ከማን ገዛና ኣብየንኦ እምበር፣ ኩሉ ባዕለይ ክሽፍኖ ኢልወን ነይሩ። ገንዘብ ምውጻእ ግን ኣብ ውሽጢ ልብን ዘሎ ሕቡእ ምስጢር የውጽኦ ዶ ትብልዮ? ኤደን፣ ሕጂ ስትሮፕ ኣብዚሕክዮ። ኣብ ድሮ መርዓይ ምጥርጣራት ኣይተብዝሕለይ። ካብ ሓልዮት ተበጊሰ እኮ እየ። ስኽፍክፍ ዝብለኒ ነገር እናሃለወ ስቕ ክብል ከኣ ጽቡቕ ኣይኮነን። ኣነ መሓዛይ፣ ክልተ ካርታ ክትጻወቲ ክትብሊ፣ ሓዲኡ ከይሓዝኪ ክልቲኡ ከይሓረኪ። እሞ ንኹላ ትውስና ናይ ዮሴፍ ስለ ዝኾነት ክሳብ ዝኸይድ ብዝከኣለኒ ከም ዝኣምነኒ እገብር ኣለኹ ኣነ። ስለዚ ዮናስ ኣብቲ መርዓይ ክመጽእን እዩ ማለት እዩ። ጸሊልኪ እንታይ ክገብር መርዓ ክመጽእ? እወ ኖ፣ ከምታ ዓሚ ዝተራእየት መርዓ ከይትኸውን፣ እታ ኣብ ግዜ ምቑራስ ቶርታ ፍትሕ ዝገበረት። ውይ፣ ኣቲ ሕማቕ ትምኒት እዩ ጓለይ፣ እንታይ እየ ገይረኪ? ኣነ መቸም ተጣዒሱ ከይመጽእ እምበር ብዝከኣለኒ ንኸይመጽእ ኣእሚነዮ ኣለኹ። ዮሴፍከ? እንታይ ዮሴፍ? ክወስደኪ ምዃኑ ርግጸኛ ዲኺ? ያ፣ ክወስደኒ በስ ኣይጠራጠሪ። ስምዓኒ፣ ምሕዝነት ኮይኑ ምሕዝነት ክኸውን ኣለዎ። ስኽፍክፍ ዝብለኒ ነገር እናሃለወ ስቕ ክብል ከኣ ጽቡቕ ኣይኮነን። ጸገም የለን። እንታይ ስኽፍክፍ ዘብል ነገር ኣለኪ? ተዛረቢ። ጽቡቕ። ዕድሜኺ ከኽብር ዕረፍቲ ሓቲተ መጺአ ኣለኹ። እዚ መርዓ ክርእዮ ከለኹ ግን ፍጹም ዘይቅኑዕን ዘሕፍርን መርዓን እዩ። ኤደን ክንበኣስ ኢና። ሓጎሰይን ኣበባይን ክተድምቕለይ እምበር ክትዝርግለይ ኣይጸዋዕኩኹን። ነጻ ኮንኪ ተዛረቢ ምሽ ኢልክኒ? ዋ፣ እሞ መርዓ ትረፍ እኮ ኢኺ ትብሊ ዘለኺ። ዘሕፍር መርዓ እየ ዝበልኩ፣ ውሽጡ ንእንፈልጥ ሰባት ማለት እየ። መሓዛኺ ኮይነ ኩሉ ስለ ዝፈለጥክዎ ከኣ ሓንጎለይ ክቕበሎ ኣይከኣለን። ኤደን፣ ዮናስ ኣብቲ መርዓ መጺኡ ዕግርግር ከይገብር ተኾንኪ፣ ጽቡቕ ገይረ ርድኤ። ጸገም የለን፣ መርዓኺ ቀሲንኪ ግበሪ ኢሉኒ እዩ። ናይ ዮናስ ብኣካል ምስ ረኸብኩ ክዛረቦ እየ። ናትኩሞ ንግበር ሃኒ። ዮሴፍ ምእንቲ ወጻኢ ክወስደኪ እኮ ኢኺ ድንግልናኺ ሸጥክሉ። ምእንቲ ከስክረኪ እኮ ኢኺ ነብስኺ ሸጥኪ ናይ ተዋስኦ መርዓ ትገብሪ ዘለኺ። ኣቲ ኤደነይ፣ እሞ ዮናስ ደኣ ከመይ ገይሩ ወጻኢ ከስክረኒ ኢልኪ ትሓስቢ? ኣነ ሓንቲ ዕላማ እያ ዘላትኒ፣ ኣሜሪካ ክኸይድ። ኣሜሪካ ከይደ ከኣ ንዮናሰይ ክስሕቦ። ምስ ዮናስ ዘለኒ ፍቕሪ ከኣ ኣብኡ ብዝቐንእ ሓዳር ክቕጽሎ። ኣብዚ እንድዩ ዘሎ ደኣ ተቓውሞይ። ስምዒ ሃኒ፣ ንስኺ ኤርትራዊት ኢኺ፣ ክቡር ኤርትራዊ ባህሊ ከኣ ኣለና። ሕጂ ገዛኹም በዓል ሰናይት፣ መኣዛን ኣቦይ ሃብታይን ንዮሴፍ ከም መስከሪ ትጥቀሙሉ ከም ዘለኺ እንተትፈልጡስ ነዚ መርዓ ምገበርዎ ዶ ትብሊ? ገዛና እኳ ትርር ኢሎም እዮም፣ ሓቂ ዘረባ ኣይድግፉንን እዮም። ገዛና ስለ ዘይድግፉኒ እኳ እዩ እዚ ምስጢር ኣባይ ናባኽን ጥራይ ዝተርፍ ዘሎ። እምበር ብፍላይ ሙሴ ወዶ እኮ እሞ ንወጻኢ ዝበሃል ነገር ስለ ዘይድግፍ እዚ መርዓ ከማን ኣይተነግረን። ኣብዛ ዕረፍቲ መጺዋ ዝቐነየ ሓደ ናይ ወጻኢ ዓርኪ ሒዛ ኣላ ተበልኦ ገይሩ ዘሸንበበለይ ክነግረኪ ኣይክእልን እየ። ኣነ ክትጥዕይ ወጻኢ ምባልኪ ኣይኮነን። ንሱ ናትኪ ጉዳይ። ስምዒ እንዶ ኤደን ክኾልፈኪ። እንታይ ክወጻእ ወጻእ ኢልኪ ንዓይ ሕጂ ዘረባ ተብዝሕለይ? ትማል ትማል ንባዕልኺ ዶ ወጻእ ወጻእ ትብሊ ነበርክን? ከይፈለጥኩ ከለኹ እብል ነይረ። ሽዑ ብዘይካ ዕጽውቲ ኣስመራ እሞ እንታይ ይፈልጥ ነይረ? ሎሚ ግን ኩሉ ፈሊጠ። ኣብ ዓለም ምንባር ከኣ እንታይነት ምዃኑ ተረዲኤ ኣለኹ። ኤርትራ ከኣ በዚ ንገብረላ ዘለና ጻዕሪ ተስፋ ዘለዋ ሃገር ምዃና ርዱእ እዩ። ሕጂ ዝዛረበኪ ዘለኹ ወጻኢ ምባልኪ ኣይኮነን። እዛ መርዓ ግን ኣነጽርያ እየ ዝብለኪ ዘለኹ። እንታይ ኣነጽርያ? ጽቡቕ። ንዮሴፍ ተታልልዮ እናሃለኺ፣ እንተ ሓሚሙን ተጸሚሙ ክኣልዮ ኢልኪ ኣይትምሓሊ። እዚ ሓጢኣትን ገበንን እዩ። ንነብስኺ ፍርሕላ። ቃል ኪዳን ከኣ ክቡር እዩ ሃኒ። እንታይ ንነብሰይ ዝፈርሓላ? ክንደይ እንድየን ከምኡ ገይረን ተዓዊተን ዘለዋ? ወረ እንድሕር ደሊኺ ዮሴፈይ ደሓን እዩ። ኣቦሓጎታተን ዝኣኽሉ እንድየን ካብ ወጻኢ መጺአን ኢለን ክምርዓዋ ንርእየን ዘለና። ኣፍቂረንኦም ኢልኪ ትሓስቢ እዚአን? መጀመርያ ናታተን ጌጋ እዩ። ድሕሪኡ ከኣ ናይ ወለደን። ወለደን ዲቕ ኢሎም ክቃወምወን ነይርዎም። ስራሕ ስኢኖም ክቃወምወን፣ እሶምስ እንዳዕዲዖም ከማን ይድግፍወን። ኣገናዕ እዛ ጓለይ ናብራና ከማን ንቐይር እንድዮም ዝብልወን። ንኹሉ እሞ ሓደ ዓይነት ጌርኪ ትዛረቢ። ሕጂ ገዛኹም ብደገ ንዝረኣየኩም ሰብ ብገንዘብ ሰዲዖም ይገብርዎ ኣለዉ ኢሎም ድዮም ክዛረቡ? ገዛና ሓቂ ሓይሽ ንወጻኢ ዝወስደኒ ሰብ ምምርዓወይ ኣይጸልኣንን። ኣጊደን ግን ወላ ሓንቲ ተዛረባንን። ኣብዚ ኮይኑ ብቲ መማስይትኺ መቓርብትኺ ጥራሕ ግበሮ እየን ኢለናኒ። ግን ኣጊዶም ዝዛረቡ ስድራ ቤታት ከኣ ኣለዉ። ኣርሴማ ትዝክርያ እንዲኺ? ብቐዳማይ ተመርዕያ። ኤዱ ሓፍተይ ከይሓሰኹ፣ ንሳ ምሽ ጓል 22 ዓመት እያ። ሰብኣያ ወዲ 65 ዓመት ይኸውን እዩ። ኣቦኣ ከኣ ተጠሊዖም፣ "ሃብታም እዩ ሃብታም! እዛ ጓለይ ንፍዕቲ እንቋዕ ደኣ ሕራይ በለቶ፣ ገዛ እኳ ገዝኣልና" ክብሉ ብኽልተ እዝነይ ሰሚዐዮ። እሞ እዚ ጽቡቕ፣ ህጻን ጓሎም ብገንዘብ ዝሸጡ ወለዲ ክንርእስ ደስ ይብለኪ? ነዚ ትድግፍዮ ኣለኺ? ኤደን፣ ደጊፈዮ እኮ ኣይኮንኩን። ኣነ ምስዚ ብዕድመ ዘይመጣጠነኒ ዮሴፍ ክነብር ከም ዘይደሊ 100 ግዜ ነጊረኪ እየ። ኣነ ንዮናስ ክስሕቦ እየ ዝደሊ ምሽ ኢለኪ። መለሳ ቆሎስ ጥጥቖ። ንሳተን ገንዘብን ሃብትን ደልየን ይኣትውኦ ኣለዋ። ንስኺ ከኣ ብምትላል ወጻኢ ክሰግሪ ትደልዪ ኣለኺ? ኤደን፣ ቀኒእኽለይ ዲኺ?